بريزيدنت ريبابليك السودان عمر البشير وقعوا ناي سراح مبصح مفصام تمالي 16 طري اسمراتيو ኣብ ሰዓታት ድሕሪ ቀትሪ ድማ ብመኪና ናብ ወደባዊት ከተማ ምጽዋዕ ብምውራድ ፕሬዝደንት ኢሳያስ አፈወርቂ ንክብሩ ኣብ ዘዳለዎ ናይ ድራር እንግዶት ተሳቲፎም ብርሃን عند መስቀል ንዘዳለዎ ትሕዝቶ አርሴማ አስመሮም ከተቅርበያ بريزيدنت إسحاق أفورقي نكبر بريزيدنت ريبابليك السودان فيلد مارشال عمر حسن أحمد البشير تمالي 16 طري أو دباويت كتما باصع نايدرار انغروت غيروم بريزيدنت إسحاق أفورقي بريزيدنت عمر حسن البشير ناب ساعات فرق معلتي أب أسمرا هنت هاجر دحر زكايدو أفنا وركب بوفروار سايكالو بوت إيرترا وعقمي بزتهانت مسمر فلفل سلامنا غيروم يم ناب دباويت كتما باصعتيم اتنايدرار انغدوت وجيلا بهالي سبريت بزاقربتهم مس بهالن لمدن حزب إيرترا زلالي بهالاو مدب تسني نيروم كلتيوم مرحتي قديمه بزكايدو فلام ركب زصنحه حزباون تاريخاون زمدناتات نابزلعل بركب بزعبا زمعبللن اقديمو زتبصحو علات بزعبا زتكبرلن كونتات دحر مزرراب اب حدث عودتات شركنات زوباو معبالتاتن نخلتين هاجرات زقدسو كالوت غداياتن تميايتام بريزيدنت ريبابليك السودان فيلد مارشال عمر حسن أحمد البشير أب إيرترا وقعونا يسرح مبصح نمفصام تمالي 16 طري أب ساعتات كن مغاتريو أسمراتيو أهجروا معرفة نفرتي أسمرها بصحلو دما بريزيدنت إسحاق أفورقي لعلو سبب السلطان منجستن بهاجروا مزامرن ناي كبر سلفن زتسنيه وقعوي أقبابلا غيرو ملوم بريزيدنت البشير أب إيرترا بصنحل الأوان أب استفلالي بوتاتاتن قطباو تكالاتن عدت كجبر مخانو تفليتلو ተሳታፍነት መንስያት ኣብ ልምዓትን ካልእ ሃገራዊ መደባትን ዘሕይሉ ሰፋሕቲ መደባት ተሓንፂፆም ንትግባር ድልዋት ምህላዎም ኣቦ መንበር ሃገራዊ ማሕበር መንስያትን ተምሃሮን ኤርትራ ኣቶ ሳልሕ ኣሕመዲን ንመንስያት ከተማ ዓሰብን ሓውሲ ከተማታት ጢዖን ዕድን ኣብ ዘካየዶ ሰሚናር ገሊጹ መንስያት ቀለስቲ መጻብ ብምዃኖም ዝለዓለ ጻዕሪ ከካይዱን ብሓላፍነት ክሰርሑን ብህዝብን ሃገርን ትፅቢት ከም ዝግበረሎም ዝሓበረ ኣቶ ሳልሕ ንዝተነብረሎም ሓላፍነት ብዝግባእ ኣብ ግብሪ ከውዕሉ ብቐጻሊ ክኽስኮሱን እዋናዊ ሓበሬታ ክሰንኩን መድረኽ ዝጠልቦ ዓብይ እዩ ምዃኑ ኣብሪሁ መንስያት ብኩሉ መዳያት ንኽሕይሉን ንዝተሓንፅፁ መደባት ዘሎ ዕድላትን ብዝምልከት መብርሂ ድሕሪ ምሃብ ዜጋታት ናይታ ሰላምን ርግኣትን ዝሰፈናን ብሉፅ ክብርታት ሕብረተሰብን ህዝባዊ ግንባርን እትውንን ሃገር ምዃኖም ገለ ካብቲ ብዙሕ ዕድላቶም ከም ዝኾነ ብምግላጽ ሞያን ፍልጠትን ዝዓጠቑ መንስያት እትውንን ሃገር ምስ ዓለማውን ምዕባለን ቴክኖሎጅን ክትጓዓዝ ዘጸገማ ስለ ዘየለ ነቲ ዕላማ ክግንዘቡ ኣዘኻኺሩ አቦ መንበር ሃገራዊ ማሕበር መንስያትን ተምሃሮን ኤርትራ አቶ ሳልሕ አሕመዲን ኣብ መወዳእታ ማእከላት መንስያት ኪኖ መዘናግዒ ማእከላት ትምህርትን ፍልጠትን ኮይኖም ስሕበት መንስያት ክፈጥሩ ብፍሉይ ተታሒዙ ከም ዘሎ ብምብራህ ምንቃሕን ምውድባብን መንስያት ንሃማማት ጥራይ ዝግደፍ ዕማም ስለ ዘይኮነ ተራ ኣካላት መንግስቲ ብሓፈሻ ናይ ወለድ ድማ ብፍላይ ክዓዝዝ ሓበራዊ መረዳእታ ዝፈጥሩ ርክባትን መደባትን ይካየዱ ከም ዘለው ኣብሪሁ ሓላፊ ውድባዊ ጉዳያት ትግደፍ ዞባ ደቡባዊ ቀይሕ ባሕሪ አቶ ኢብራሂም ድራር ቦገኑ ህዝባዊ ግንባር ብመንነቶም ዝሕበኑ ውፍያትን ንቑሓትን መንስያት ምፍራይ ቀዳምነት ሂቡ ዝሰርሓሉ ምዃኑ በብመድረኹ ኣብ መንስያት ክግበር ዝፀንሐ ውፍሪ ድማ መርኣያናቱ ከም ዝኾነ ብምምልካት መንስያት ንቕሓቶም ኣበሪኾም ሓያለ ምኽቶም ከደልድሉ ተላብዩ ተሳተፍቲ ብወገኖም ኩሉ መዳያዊ ንቕሓት ዝውንኑ ሓያላት መንስያት ክፈርዩ ንዝካየድ ዘሎ ንጥፈታት ብኣድናቖት ድሕሪ ምግላጽ ንምሕያሎም ዝተሓንፀፁ መደባት ንምዕዋት ብዝለዓለ ከም ዝሳተፉን ክብርታት ህዝባዊ ግንባር ብዝግባእ ወሪሶም ተካእቲ ካድራት ክኾኑ ጻዕርታቶም ከም ዘዛይዱን ኣረጋጊጾም ኣብ ንኡስ ዞባ እማህሚመ ሳላ ዝካየድ ዘሎ ቀጻሊ ጎስጓስ ንቕሓትን ኣፍልጦን ሕብረተሰብ ኣብ መዳይ ትምህርቲ ክብናበለ ብምምጽኡ ተሳታፍነት ተምሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ይብርኽ ከም ዘሎ ቤት ጽሕፈት ሚኒስትሪ ትምህርቲ ናይቲ ንኡስ ዞባ ገሊጾም ኣብቲ ንኡስ ዞባ ዝዋደድ ዘሎ ኩሉ መድያዊ ማሕበራዊ ኣገልግሎታት ኣብ ምጥርናፍ ዓድታት ልዑል ኣበርክቶ ይገብር ከም ዘሎ ዝተቐሰተ ሓበሬታ ብኡ መጠን ተሳታፍነት ኣብ ማኣዲ ትምህርቲ እናዛየደ ከም ዝመፀ ከምኡ ውፅኢት ናይዚ ድማ ተሳታፍነት ደቂ ኣንስትዮ ምስ ናይ ዝሓለፈ ዓመት ክናፃፀር እንከሎ ብ12 ሚእታዊት ከም ዝዓበየ ኣብሪሆም ተምሃሮ እድሪስ ስሌማን ኣምና ኣድምን ኣሚር ሳልሕን የሪና ብዝሃቦ ርእይቶ ትካላት ትምህርቲ ኣብ ማእከል ዓዶም ብምኽፋተን ካብ ስድራ ቤቶም ከይተፈለዩ ትምህርቶም ክከታተሉ ከም ዝባቕሑ ብምሕባር መስርሕ ምምሃርን ምስትምሃርን ንኽሕይል ዘለዎም ሕፅረታት ክማልእ ኣሎም ኣዘኻኺሮም
مسرح ممهرن مستمهرن معواتن بدنفعن حيال تعري كايد كم زلو تمزجي بزلو تسيدما فرناتو كم زغونه زحبر ممر احمد ابر بقدو تمهارو مباطا ماكلاين كالعين درجاتات بحبار او حدا قصري مهارو بمهلاهم كحسبلو صويعم ابنو زبا مهميمه كاب قدمه تمرتي كساب كالاي درجه زرغحا 31 تكالات تمرتي استات 100 دق انستيو زركبهم لعلي 2400 تمهارو كم زلو تساتافن دق انستيو دما اما باطا 47 ميتاويت او ماكلاين كالاين درجه دما 39 ميتاويت كم زخونه سندات بيت صحفت مينستر تمرتي نايتنو زبا يملكت ሚኒስትሪ ምክልኻል ሞያዊ ዓቕሚ ኣባላቱ ብሓፈሻ መንእስያት ድማ ብቐንዱ ንምዕባይ ዘካይዶ ዘሎ ንጥፈታት ብዝሰፍሐ ከም ዝቕፅሎ ሓላፊ መኮንን ጎስጓስን ሓበሬታን ብርጋደር ጀነራል ተኽሊ ሚካኤል ሃብቱ ገሊጹ ብርጋደር ጀነራል ተኽሊ ሚካኤል ሃብቱ ኣብ መግለጺኡ በብእዋኑ እተወደበ ዝውሃብ ዘሎ ስልጠናታት በብመድረኹ ተመክሮ እናደለበ ክዓብን መሰረት ንዝያዳ ፍልጠት ክውንነት ክኸውንን እምነቱ ምዃኑ ብምጥቃስ ሚኒስትሪ ምክልኻል ነዚ መደባት ንምድንፋዕ ብዕቱብ ሒዝዎ ከም ዘሎ ኣረጋጊጹ ሓላፊ ጨንፈር ስፖርት መኮንን ጎስጓስን ሓበሬታን ሜጀር ተስፋዝጊ ሃብታይ ኣብ ዘቕረቦ ጸብጻብ ከቢድ ወጻኢታት ብምግባርን ምስ ሃገራውያን ፌደሬሽናት ብምውህሃድን ኣብ ዝተፈላለዩ ዓውድታት ስፖርት ናይ ደያኑ ኣሰልጠንትን ስልጠናታት ከም እተዋህበ ብምሕባር ዝተፈላለዩ ስልጠናታት ክውሰዱ ዝጸንሑ ገዳይም ስፖርተኛታት ካብ ካፍ ማለት ፌደሬሽን ኩዕሶ እግሪ ኣፍሪቃ ብዝተላእከ ሱዳናዊ ወኪላ ደረጃ ሲ ዘለዎ ናይ ምስልጣንን ምድናይን ፍቓድ ምውሳዶም ድማ መርኣያ ናይቲ ዝካየድ ዘሎ ጻዕርታት ከም ዝኾነ ኣብሪሁ ሓላፊ ጨንፈር ዜና መኮንን ጎስጓስን ሓበሬታን ካፒቴን ፍስሐ ለምለም በወገኑ መደብ ስራሖም ኣባላት ሚኒስትሪ ምክልኻል ዘካይድዎ ስፖርታዊ ባህላውን ስነ-ጥበባውን ንጥፈታት ብመገዲ መራኸቢ ብዙሃን ምዝርጋሕን ምልላይን ምስናድን ከም ዝኾነ ብምንጻር ነዚ ብኣድማዕነት ንምንግባር ብውሽጣዊ ዓቕሚ ምስ መሻርክቲ ብምትሕባርን ሞያዊ ዓቕሚ ኣባላት ንምብራኽ ጻዕርታት ይካየድ ከም ዘሎ ሓቢሩ أولاد تقدف نوس جنفر لندن عد إنجليز ب12 طر عامتها وأخيبا ما كايدهم أبتي جمجمة وأخيبا أكايد السراح بيت صحبة حزبه وقديات أو عد إنجليز عطوا ملو برهان بره أب كل تشحن 10 سلستن نايزي كايدو نتفتح السراح أبن مدبات كل تشحن 10 4 بزملكس زرزرة ومجلسنا قريبهم أمباسادور إيرترا بعباي بريطانيا أيرلندن أتو تسمى ميكائيل جراح تبوغنو نلو كنتات هاجرن بوليتيكاون دبلوماساون نتفتاتن كمون نزيكاتات قدام نزب عدلات وفري أملكيتو سفيح مبره دعر مهاب كاب تساتفتي أب زقرب اللو حطوتات ملاش كم سهبه كابتي بوتاز بسحنا زينا وتسبسابار الديوم أموداتا تساتفتي حدنتو من تقرنا في أمن بمدلدال استوت أنو مرباس سراح نمعوات أبرتي عم كم تسعرو مبتسع أم حديثهم ህዝቢ ካብ ፀሓይ ንፋስን ተገላጊሉ ብዘይ ፀገም ኣገልግሎት መጓዓዝያ ንኽረክብ ኣብ ዝተፈላለየ ከተማታት ዝርከብ ብልሙድ ኣፀዋውዓ ምውፋር ኣውቶቡስ ዝበሃል ተርሚናላት ብዘመናዊ ኣገባብ ተሃኒፀን እየን ካብን ናብን ኣስመራ ዝመላለሱ ተገልገልቲ ምውፋር ኣውቶቡሳት ዕዳጋ ሐሙስ ኣሰርናይዘን ተርሚናላት ስዒቡ ብግድኡ ክህነፅዮም ዝፅውዑ ዘለዉ ዮናታን ዕብዩ ኣዘራሪቡ ንዘዳለዉ ፀብጻብ ሻም ተወልደ ከቕርቦ እዩ ኣብ ከተማ ኣስመራ ዝርከብ ምውፋር ኣውቶቡስ ዕዳጋ ሐሙስ ጽሬቱ ክወሓስን ግቡእ ኣገልግሎት ዝህብ መሰረታዊ ምሕዳስ ክግበረሉን ተገልገልቲ ጸዊዖም መንእሰይ ዓብደልቃድር ዓብደልሓፊዝ ኣቶ ቀላቲ ገብረ ሚካኤልን መምህር ኤደን ነጋሽን ኤሪና ብዝሃብዎ ሓበሬታ ምውፋር ኣውቶቡስ ዕዳጋ ሐሙስ ሰፊሕ እኳ እንተኾነ ኩነታት ጽሬቱ ግን ኣዝዩ ኣሰካፍ ምዃኑ ጠቒሶም ምክትታልን ምቁፅጻርን ክግበረሉን ከምቲ ናይ ካልኦት ከተማታት ሃገርና ግቡእ መጽለሊ ክስራሓሉን ሓቲቶም መስለሊ ቦታን ውሑስ ዓይኒ ምድርን ስለ ዘይብሉ ተገልገልቲ ግዳይ ፀሓይን ደሮናን ንኸውን ኣለና ዝበሉ ወይዘሮ ትርሓስ ገብረ ገርጊስን ኣቶ ረዳ ኣለምን ድማ በዓል መዝ መጓዓዝያ ምድርን ትሕተ ቅርፂ ዞባ ማእከልን ዝተመደበ ምሕዳስ ክቀላጠፍን ፅሬት ቦታ ክሕሎን ስጉምቲ ክወስዱ ተማሕፂኖም እዛ ዕዳጋ ሐሙስ ትበሃል መሳቕሎ እንዳ ኣውቶቡስ ብንፋስን ብፀሓይን ተበንቂርና ኢና እቲ ከባቢ ማራ እንዳጓሓፍ ኮይኑ እቲ ህዝቢ ብንፋስን ብቑርን ፀሓይታን ይህረማሉ حجي بتبو كم حجي تسائلة بملو عرّي تبهاي نيرو يسقي الناس جيمي طعمو كثر حكام حجي قد بملو معالتاو نصرقو نبلو لنا حجيتي ريتي أنا زبلو سيتي حزب نيتو ولا حتى بس كسر حلو تسفاي قبر معرفي
أبالا هادو صريت من محضر زوا مأكل ويزرو برختي أسرس بوغنا أبتعلتها عسرتها شحات وعستي زنقدلو موفر أوتوبوس عداقة حموس زئكب حرسحات كاب سرح وصأي زخنا مكاينن كاب بنزفس الزيتن تسقم كوينوم كمزلو بمحبار من محضر زوا مأكل كونتاتو تغنزيبو ولا حتى خقبرلو أزخا خيرام إذا ليلنا اللوم زوجت بحفظ اللوم حد قوة اللوم وتبتاخ قرع رعد بحلا بسات كأريكا بإمن ريكا أخقبرو بزقرع رعد أين دلنينا نازر إيتوتات هزبي ملسين مركابن من محضر زوا مأكل لابس توكسنا له موفر أوتوبوس عداقة حمص بقبو نمهنات مس مشارختن زمل كتم أكلاتنا مرداء تبتيحو خمزلهم تسرح دما أبحث إروان كجمر مخانو زرقاقز حبريته رخيبنام አዛዚ ማዕከላት ምዕራምን ተሐድሶን ዘዋ ማዕከል ገዲም ተጋዳዳይ ኮሎኔል አማንዝጊ ጋርዛ ብዝሓደረ ሕማም ኣብ ሱዳን ክሕከም ድሕሪ ምጽናሕ ብ16 ጥሪ ኣብ መበል 79 ዓመት ዕድሜ ተሰዊዮም ብ18 ለካቲት 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈ ስውእ ኮሎኔል አማንዝጊ ክሳብ ዕለት ናጽነት ብዝተፈላለየ ጽፍሒ ሓላፍነት ኣብ ተዋጋእ ህዱታት ተመዲቡ ብጅግንነት ተዋጋእን ዘዋጋእን ኮይኑ ድሕሪ ናጽነት ድማ ካብ 1991 ክሳብ 1995 ኣብ ኣውራጃ ሰምሃር ምክትል ኣዛዚ ፖሊስ ካብ 1995 ክሳብ 2007 ኣዛዚ ዝተፈላለዩ ማዕከላት ምዕራም ተሐድሶን ካብ 2007 ክሳብ ዕለተ መስዋዕቲ ድማ ኣዛዚ ማዕከላት ምዕራም ተሐድሶን ዘዋ ማዕከል ኮይኑ ብተወፋይነት ዘገልገለ ሓርበኛ እዩ ስነ ስርዓት ቀብሩ ድማ ጽባሕ 18 ጥሪ ፍርቂ መዓልቲ ኣብ መቃብር ሓርበኛታት ኣስመራ ክፍጸም እዩ